መሶብ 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 ፍልጠት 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 نصوب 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 فلتات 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 እዚ መደብ እዚ እንግሆ ብድምፂ ሓፋሽን ሬድዮ ዛራን ካብ 6 ክሳብ 6 ፍርቓን ቅድሚ ቐትሪ ከምኡ ውን ቀትሪ ምሽትን ብሬድዮ ኖማ ይፍኖ። መሶብ ፍልጠት سلام زخبركم تخاتتلتي مدمو سوفلتات كابلو مع عربي 18 جنبوت جميرو كساب عربي 25 جنبوت نخبري 27 عمت لدت ناصنت هاجرنا زتفلالي تحستو مسدر فتاتو اواهدنا انا قريبنا لكم زلونا ابكتشحن 16 مبل 25 عمت الهت لدت ناصنتنا كنصبل كلنا ربع زمن امخاتن لمعاتن اب تحت زبلتي ما تسلاسلو ኣብቲ እዋን ሓደ ፀሓፋይ ካብ ዘቕረባ ፅሕፍቲ ሃገር ማለት ንህዝቢ ኤርትራ ትንፋስ ማለት እያ ዝበላ ካብ ኣተሓሳስባ ኣይጠፍአትን። እቲ ፀሓፋይ ስለምንታይ ምስ ካልእ ዘየተኣሳሰራ ስለምንታይ ምስ ትንፋስ ዝብል ሕቶ ክንምልስ ይግባኣና እዩ። ከምቲ ብዘይ ኣየር ድሕሪ ዝተወሰነ ደቓይቕ ሂወት ብሞት ዝድምደም፣ ብዘይ ሃገር ድማ እቲ ዕጫ ተመሳሳሊ እዩ። እስከ ናብዛ ፅሕፍቲ ክንጓዓዝ። ربع زمان عمخةً لمعةً هزبي إرترا تنكر بوليتكا وقالسي أنصار قزاتن زرعاتو من مكيتو استعوات هزبيو دهرنات سنتو ننطغنه كاو زين اس بدهم هنات حقريات إموه كابتمس وهتنات حرام وخانزو البوليسي تغنيتو ናስራ ባህል ብምዕባይ ብውሽጥ ኣውዓቕ መሓያል ቁጠባን ምህናፅ ኣብ ዝተፀንደሉ ነዚ ንምሕንኳልን ንምዝራግን ዘይተገብረ ይነበረን። ህዝቢ ኤርትራ ምስ ናይ ኩሉ ጉዳሆታትን ተጻብኦታትን ካብ ገስጋሱን መትከሉን ምነቓ ይበለን። ንስለ መንነቱ ደው ዝበለ ህዝቢ ኸእዩ። ንስለ ሃገሩ ዝኸፈሎ መስዋእትን ካልእ ኸቢድ ዋጋን መወዳድርቲ የብሉን። ሃገር ማለት ንህዝቢ ኤርትራ ትንፋስ ስለ ዝኾነት رأس مركوسا حدا كان مسرتات عود حرنتاوي قال سنايو بدرجات حساس بان قبرن او وشتاوي كونتاتنان عقمتاتنان انت زين مركوس برقز اي متعوتنان. رأس مركوسا اب كلو ميرتات بوليتيكاوي كتوباوي بهلاوي مسرتاو متكاليوم اب بوليتيكا ناس عمسمر مغتالن نوشتاو كونتات قدام النت مهابن اب كتوبا دما او وشتاو عقمتات ممركوسن وشتاو عقمتات ممعبالن مالتيوم. تاريخ حرنتاو قالسنا ታሪክ ርእሰ ምርኮሳ እዩ። ኣብ ፖለቲካዊ ኣረኣእያ፣ ኣብ ፖለቲካውን ወታደራውን ስትራቴጂ ከምኡውን ኣብ ናይ ወፃኢ ፖሊሲ ናይ ዝኾነ ይኹን ሞዴል ከይቀዳሕና ምስ ተመክሮናን ኩነታትናን ዝሰማማዕ ትልምና ሓንፀፅና ስለ ዝሰራሕና ተዓዊትና። ኣብ መዓልታዊ መደባትናን ህይወትናን ንዘጋጥመና ፀገማት ካብ ናይ ወፃኢ ትዕዝብትን ክኢላታትን ከይተፀበና ብፃዕርናን መሃዝነትናን ፈቲሕናዮ። ሎሚ እውን እዚ መሰረትን ዓወትን ዝኾነ ክቡር ውርሻ እዚዩ ዝቕፅል ዘሎ። ናይ ወፃኢ ክእለትን ክኢላታትን ዘድልየና እኳ እንትኾነ ኣብ ክእለትናን ክኢላታትናን ክንተኣማመን፣ ንኽእለትናን ክኢላታትናን ንምምዕባል ድማ ቀዳምነት ክንህብ ይስራሐሉ ኣሎ።
ሓርነት ናይ ዕቤትን ናይ ክብረትን ናይ ሓጎስን መሰረት ወይ ከዓ ክንፊ እዩ። ነፍሲ ወከፍ ሰብ ሓርነት ክህልዎ ብሓርነት ክነብር ይግባእ። ናይ ነፍሲ ወከፍ ሓርነት ናይ ምሉእ ህዝቢ ሓርነት እዩ። ናይ ህዝቢ ሓርነት ከዓ ናይ ነፍሲ ወከፍ ዜጋ ሓርነት ይኸውን። ሓደ ሰብ ወይ ከዓ ሓደ ህዝቢ ምንም እኳ ሃገር እንተትህልዎ ሓርነት ካብ ዘይህልዎ ብሓርነት ከዓ ካብ ዘይነበረስ እቲ ሃገር እንታይ ምጠቕመቶ? ሓደ ህዝቢ ንጥቕሚ ኻልኦት ንኣገልግሎት እንካብ ዝነብር ከመይ ኣቢልካ ሃገር ኣለቶ ክበሃል ይከኣል? ሃገር እንተትህልዎ ሞ ኣብቲ ሃገሩ ሓርነት እንተዘይህልዎ ኸ እቲ ሃገር እንታይ ምጠቕመቶ? ኣብቲ ሃገሩ ሓርነት እንካብ ዘይሃለዎስ ሃገር የብሉን ማለት እዩ ሞ እቲ ህዝቢ እቲ ብቖንዱ ህይወት የብሉን ማለት ዶ ይኮነን? እወ ክቡራት መንእሰያት ደቂ ኤርትራ ንሓርነት ድለይዋ ደሊኹም ረኸብዋ። ብዝረኸብኩምማ ኸዓ ከቶ ይስደድዋ። መለኮታዊ ወይስ ኣምልኾታዊ እያ ሞ ስገዱላ። ሓደ ሰብ ምእንቲ ሃገሩ ተወጊኡ ተጋዲሉ ሞይቱ ክበሃል እንከሎ ምእንቲ ሓርነት ማለት ዶ ይኮነን? እወ ሓርነት ናይ ተኽሳዕ ናይ መወዳእታ ነጥቢ ደም ዝፈሶ ምእንቲ ሓንቲ ሃገር ዝግባእ ግእን ገድልን ትሕጃ ወይ ከዓ ውዕል እያ። ሓርነት ኣንጻር ባርነት ማለት እያ። ኣብ መንጎ ክልቲአን ካልእ መገዲ የልቦን። ሓርነት ዘይብሉ ወይስ ሓራ ዘይወፀ ሰብ ግን ኣብ ባርነት ዘሎ ሰብ ማለት እዩ። ሓርነት ማለት ግን ክቡራን መንእስያት ደቂ ኤርትራ ዝደለኻዮ ምሕሳብ፣ ቃሕ ዝበለካ ምግባር፣ ከምውን ዝበለካ ምዝራብን ምምላስን ማለት ዘይኮነ ሓርነት ማለት ወይስ ናይ ሓርነት ሕጊ ድማ እቲ ኣብኻ ክገብርዎ ዘይትደልዮ ነገር ኣብ ካልኦት ኣይትግበር፣ ክገብሩልካ እትደልዮ ነገር ከዓ ንኻልኦት ግበረሎም ዝብል ሕጊ ከም ዝበኣርከስ ናይ ካልኦትን ንኻልኦትን ኣይትኾኑ፣ ካብ ማእከልኩም መራሕቲ ግበሩ፣ ብደቂ ላምኩም ተመርሑ፣ እቶም ብኣእምሮ ብትብዓት ብጅግንነትን ቁም ነገርን ብጽቡቕ ኣካይዳን ዝሓሹ ኣሕዋትኩም ይምርሕኹም። ጐይታ ወይ ዋና ዝኾነኩም ወይስ ዋና ትኾንዎ ኮቶ ኣይትድለዩ። ናጽነትን ሓርነትን ክልቲአን ዳርጋ ሓደየን። እቲ ናጽነት ዝደሊ ሰብ እቲ ሓርነት ዝደሊ እዩ። ናጽነት ዝደሊ ሓርነት ግን ዘይደሊ ወይስ ግዲ ናጽነት ዳኣ እምበር ግዲ ሓርነት ዘይብሉ ሰብ ናጽነት ዝደሊ ወዲ ናጽነት ክበሃል ኮታ ኣይከኣልን ኣይግባእን ከዓ። ናጽነትን ሓርነትን ዘይብሉ ህዝቢ ሃገር የብሉን። ሃገር ናይ ሰብ ቤትን ሓዳርን እያ ሞ ናይ ባሮት ደንበ ኣይኮነትን። ኣቦና ወልዳ ወልደ ማርያም ጋዜጣ ሓንቲ ኤርትራ 5 መስከረም 1951 ኣታ ዝህዝቢ ዓንተ ብቐደም ኣንጻር ጐበጡ ኣው ሕጂ ደም ንግፍ ዕበደል ኩሎም ገዛእቱ ስኒ ነኺሱ ሚሕ ተቐኒቱ ሃገር ፈትሒ ሰላም ህንፀት ንጽዮናት ራይ እምነቱ ናይ ሰብ ዘይለቢ ዘይትብናቱ ዘይትብናቱ ኣገደስቲ ዕለታት ኣብ ታሪክ ህዝቢ ኤርትራ ካብ 23 ክሳብ 25 ማዝያ 1993 መስርሕ ረፈረንደም ዕለት 27 ማዝያ 1993 ውፅኢት ረፈረንደም ተገሊጹ። ዕለት 4 ግንቦት 1993 ኣዲስ ኣበባ ተሰቒላ፣ ኤርትራ ድማ መበል 52 ኣባል ናይቲ ውድብ ኮይና። ዕለት 24 ግንቦት 1993 ኤርትራ ናፃን ልኡላዊትን ሃገር ከም ዝኾነት ብወግዒ ተገሊጹ። ዕለት 28 ግንቦት 1993 ባንዴራ ኤርትራ ኣብ ቤት ጽሕፈት ውድብ ሕብራት ሃገራት ኒውዮርክ ተሰቒላ፣ ኤርትራ ድማ መበል 182 ኣባል ናይቲ ውድብ ኮይና። ዕለት 8 ሰነ 1993 ኤርትራ መበል 183 ኣባል ኣህጉራዊ ዕዮ ኮይና። ብርሃን ዩ ሕፍትኺ ኣይ ኣምበልምኒ ባንዴራ ኣይ ንበሪ
ኣብዞባ ደቡብ ኣብ 27 ዓመታትና ፅነት ብጠቕላላ 4 ሚሊዮን ሜትር ኪዩብ ማይ ናይ መሓዝ ዓቕሚ ዘለወን 113 ዲጋታትን 253 ራህያታትን ተሃኒፀን። ኣብቲ ዞባ ቀድሚና ፅነት 31 ዲጋታት 2 ራህያታት ጥራይ ከም ዝነበራ፣ ድሕርና ፅነት ንዝስተ ማይ 7 ፅሪትን ከምኡውን ንልምዓት መስኖ ዘገልግላት ከዘንቲ ማያት ከም እተሃንፀ፣ እዚአን ድማ ንዓቕሚ ምኽዛን ማይ ኣብቲ ዞባ ብሓሙሽተ ዕፅፊ ክብ ኣቢለንኦ። እዘን ዝተፈላለየ ዓቕን ዘለወን ዲጋታትን ረህያታትን ትሕተ ባይታዊ ማይ ብምህብ ታመን ኣብ ከባቢእን ዝርከብ ኣስታት 4,000 ሄክታር መሬት ብመስኖ ይለምዕ ከም ዘሎ፣ ኣብ ቀይሕ ኮርን ሰሳሕን ብዝተሰርሐ መእለይ ውሕጅ እውን 270 ሄክታር ብትሕቲ ቅርፂ ሕርሻ ንምትእትታው ብዝተኻየደ ፃዕሪ ኣብ ዲጋታት ሰመሞ፣ ገዛኸረን፣ ድርኮ፣ ሓርነት፣ ኣዛይሕ፣ ዓዲገዳን ዑናፎርዑንን 248 ሄክታር ክለምዕ ዝኽእል ነጠብጣባዊ መስኖ ብምትእስታው እቶታውነት ኣብ ምድንፋዕ ልዑል ድርኺት ፈጢሩ። ብወፈራ ህዝቢ ኣስታት 118,000 ሄክታር ናይ ምዝላይን ምድምዳምን ወፈራታት ከም እተኻየደ፣ 12,000 ሜትር ኪዩብ ከትንታት ብጋቢዮንን መንደቕን ከም እተሃንፀ፣ እዚ ድማ ኣብ ምርግጋእ ኣከባቢ ዓብ ኣስተዋፅኦ ገይሩ። ኣብ ዞባ ደቡብ ብሓፈሻ 144 ዲጋታትን 255 ራህያታትን ከልዋን ከልዋ ብዕቤተንን ብዝሕዞ ዓቐን ማይን ምስ ዝዓበያ ዲጋታት ሃገርና ዝስራዓ ዲጋታት ሎጎን ምስላምን ኣብዚ ዞባ እዚን ዝርከባ። Baba Shusha Sadin Salama Baba Tsigere Dan Salama Arla Nizahagir Ma'ana Yad Tukhbar Sa'arla Nizahagir Ma'ana Yad Tukhbar Menu Delay Salam ህዝቢ ኤርትራን ሰውርኡን ሕቶ ኤርትራ ብሰላማዊ መንገዲ ንኽፍታሕ ብዙሕ ፃዕርዮም ገይሮም። ገዛእቲ ስርዓት ኢትዮጵያ ግና ኣብ በበይኑ ግዜያትን መድረኻትን ነቲ ፃዕርታት ነፂጎም ጥራሕ ዘይኮነ ብወታደራዊ መንገዲ ንኽጭፍልቕዎ ዘይገበርዎ ነገር ኣይነበረን። ኣብ ሕቶ ሰላማዊ ፍታሕ ንጉዳይ ኤርትራ ህዝባዊ ግንባርን ህዝቢ ኤርትራን ከምኡውን ገዛእቲ ስርዓት ኢትዮጵያ ዝነበሮም መርገፂታት ዘነፅሩ ገለ ካብ ዝተባህሉ እስከ ንከታተል። ሸኽ ኢብራሂም ሱልጣን ኣብ ኒውዮርክ ኣብ መጋባእያ ሕቡራት ሃገራት ኣብ ዘስምዕዎ መደረታቲ ጻዕዳ ይኹን ጸሊም ስለ ዘይቅበል ኤርትራ ናጽነታ ኸይረኸበት ኣብ መብረ ኣፍሪቃ ሰላም ርጋትን ኣይክርከብን እዩ። ኣባ ተወልደ ብርሃን ናይ ደብረ ቢዘን ኣባምነት ኣብ ቤት ጽሕፈት ኢሰፓ ብ7 ታሕታት 1987 ዘስምዕዎ ዘረባ ኣብ ታሕሳስ 1974 ምስ ደቅኹም ዕረቑና ኢልኩምና ምስኦም እናተዛተናን ከለና ኣቦም ሓጀር ብዙሕ ህዝቢ ረሽንኩም ሓሪድኩም ኣብ ስምራ 14 መንእስያት ብስልኪ ሓኒዕኩም ምስ ተመለስና እውን ማእሰርትን መግረፍትን ወሪዱና ኣነ ተሪፈ እምበር ኩሎምቶም ሽማግለታት ብሳዕቤኑ ሜቶም። ናይ ደርግ ኮሎኔል መንግስቱ ሃይለማርያም ኣብ ሰነ 1978 ደጊም ንጉዳይ ኤርትራ ብዘይካ ወታደራዊ ሓይሊ ካልእ ፍታሕ የልቦን ካብሎም እኒው ኢትዮጵያ ንዝኾነ ናይ ሰላማዊ ፍታሕ ጸውዒት ኣይክትቅበልን እያ። ተፈራ ወንዴ ብ3 ጥቅምቲ 1985 ኣብ ከተማ ከረን ዘስምዖ መደረ ኤርትራ ኣካል ኢትዮጵያ ኣይኮነትን ኢሎም ምስዝዛረቡ ናይ ደም ነጋዶ ከመይ ጌርካ ምርድዳእ ይከኣል። ኮሎኔል መንግስቱ ሃይለማርያም ኣብ 1979 ድሕሪ ሳልሳይ ወራር ደጊም ጉዳይ ኤርትራ ዝበሃል የልቦን እቲ ኣብ ሃገርና ዝነበረ ሽግር ተገንጸልቲ እንተኾይኑ ኸዓ ብወታደራዊ መገዲ ፈቲሕና ኣለና፣ ስለ ዝኾነ ዘተ ብዛዕባ እዚ ጉዳይ እዝን ንነጽጎ። ክቡር ፕሬዚደንት ኢስያስ ኣፈወርቂ ብ4 መያዝያ 1990 ንሕና ንሰላም ብዝኾነ ይኹን መንገዲ ምስ ሓይሊ ምህላውን ዘይምህላውን ኣዛሚድና ርኢናየን ፈልጥን ኢና። ሰላም ማለት ንዓና ንህዝቢ ኤርትራ ፍትሒ ማለት እያ። ፍትሒ ምርካብ ከዓ ብሓይሊ ዝመጽእ ኣይኮነን። ل
ልዑላውነት ኤርትራ ብወግዕ ዝፈለጣ ቀዳሞት ሽዱሽተ ሃገራት ውፅኢት ረፈረንደም ዝተገልጸ ልዑላውነት ኤርትራ ፈሊጠን ኣብ ውሽጢ ሓፂር ግዜ ናይ ዮውሃና መልእኽቲ ዝሰደዳ ቀዳሞት ሽዱሽተ ሃገራት ኢጣልያ፣ ሱዳን፣ ሕቡራት መንግስታት ኣሜሪካ፣ ግብፂ፣ የመንን ጅቡትን እየን። ዋሃገር ሃገር ፅንዓት ሃገር ሓቂ ኮበር ዋጋ ዝተኸፍላ ዘይኮነትን ሓንቲ ያ ኤርትራ ዝቑርመም ዝሽርመም ዘይብላ መለለይት ክብሪ መንነትና ብናፅነት እምበር ክብራ ፈላሚ ሰውራ ኤርትራ ሓምድ እድሪስ ዓዋተ ቀዳማይ ስውእ ሰውራ ኤርትራ ዓብዱ መሓመድ ፋይድ ናይ መጀመርያ ኣብ ሰውራ ኤርትራ ዝተሰለፈት ጓል ኣንስተይቲ ጅምዓ ሙሳ ኣብ ሰውራ ኤርትራ ንመጀመርያ እግሩ ዝተቖርጸ ዓሊ ሹም ቀዳማይ ስውእ ስርሒት ኮማንዶ ኣብ ማዕርፎ ነፈርቲ ሰንበል መብራህቱ ገብሪ ህይወት ናይ መጀመርታ ናይ ክብሪ ንሻን ዝተሸለመ ሓርበኛ ኣቶ ሮሞዳን መሓመድ ኑር ኣብ ታሪክ ሰውራ ኤርትራ ንመጀመርታ ዝተሓረረት ከተማ ቀሩራ ናይ መጀመርታ መጽሔት ህዝባዊ ግንባር ፍጻሜታት ንመጀመርታ ስታሊን ኦርጋን ማለት 40 ጉራሽ ዝተሰለበሉ ኩናት ምድምሳስና ደው ወሎቲ ጅግና ብንሓዲቁ ብንሕዝዋጋ ግንባር ቡሬ ዘሎ ሂወት ዘይበቕቕ ፀሓይ በርቂ ቆብለሊ ካሉ ናጀጋኑ ጅግና ሓላ ወሰኑ ኩሉ ዝከኣሉ ኣገደስቲ ዕለታት ጉንበት 89 ምትሓስከረን ብኢጣልያውያን ገዛእቲ 4 ግንቦት 1988 መቕዘፍቲ 50 ምሩኻት ተጋድልትን ናይ ፖለቲካ እሱራትን ኣብ ማርያም ግንቢ 5 ግንቦት 1941 ምቓም ማሕበር ፍቕሪ ሃገር ብምሁራት ኤርትራውያን 5 ግንቦት 1977 ምሕራርቲ ሰነይ 9 ግንቦት 1950 ብዛዕባ ጉዳይ ኤርትራ እትዝቲ ካብ ፓኪስታን፣ ጓቴማላ፣ በርማ፣ ደቡብ ኣፍሪቃን ኖርዌይን ዝመጸአት ብውድብ ሕብራት ሃገራት ዝተመዘዘት 5 ዝኣባላታ መርማሪት ኮሚሽን ኤርትራ ኣትያ 12 ግንቦት 1988 ግፍዕታት ሰራዊት ኢትዮጵያ ኣብ ሽዕብ 17 ግንቦት 1866 ምምሕልላፍ ከተማ ምጽዋዕ ካብ ገዛእቲ ቱርኪ ናብ ገዛእቲ ግብፂ 21 ግንቦት 1984 ቀዳማይ ስርሒት ኮማንዶ ኣብ ማዕርፎ ነፈርቲ ሰንበል 24 ግንቦት 1991 መዓልቲ ናጽነት 28 ግንቦት 1962 መስዋእቲ ጀማሪ ሰውራ ሓምድ እድሪስ ዓዋተ ቀዳማይ ወራር ካብ ቀዳማይ ሰሞን ወርሒ ሓምለ 1978 ክሳብ ወርሒ ነሓሰ ናይቲ ዓመት እትዩ ቀጺሉ ዓቕምን ኣበጋግሳን ጸላእ ድማ ከም ዝስዕብ ነይሩ 501 ግብሪ ሃይል ካብ ጐንደር ተበጊሱ ሕሞራ ኦም ሓጀር ተሰነይ ባረንቱ 502 ግብሪ ሃይል ካብ ሽረ ተበጊሱ ዓዲ ዳዕሮ ሻብቆ ባረንቱ 503 ለንኡስ ግብሪ ሃይል ካብ ዓድዋ ተበጊሱ መረብ ዓዱ ኸላ መንደፈራ 503 ሀ ንኡስ ግብሪ ሃይል ካብኒ ደቀ መሓረ 503 መ ንኡስ ግብሪ ሃይል ኣብ ዓዲ ቕይሕ ዝነበረ 505 ግብሪ ሃይል ኣብ ባጽዕ ዝነበረ 506 ግብሪ ሃይል ኣብ ኣስመራ ዝነበረ 509 ግብሪ ሃይል ኣብ ባሮንቱ ዝነበረ ኣብ እተሓዛ ግንባራት ለውጢ ብምግባር ካብ ደቡባዊ ግንባር ኣዝሊቑ ኣብ ኣስመራ ተቖሪጹ ጸንሐ መስመራት መረብን ዛላምበሳን ኣብ ትሕቲ ምቁጻር ጸላእ ኣትዩ ብግንባር ምብራቕ ከኣ ንባጽዕ ሓዲጉ ኣብ ደጎል ዓሪዱ ሓርፋፍ ክሳራታት ጸላኢ ኣብ ቀዳማይ ወራር እዝ ስዕብ እዩ 3700 ምዉታት 5100 ቁሱላት 5 ታንክታት ተማሪኸን 48 ታንክታትን መካይንህን ድማ ኣነን
ዝኸበርኩምን ዝኸበርክን እንተኸታተልቲ መደመሶ ፍልጠት ብምኽንያት 27 ዓመት ብዓድና ፅነትና ዘዳለናዮ ፍሉይ ትሕዝቶ ኣብዚ ንዛዝም ሶኒ ብተመሳሳሊ ትሕዝቶ ኢና ክንረኸብ ክሳብ ሽዑ ሰናይ ቀዳሚ ሰንበት።